Hello everyone, this is English with Afe YouTube channel. ሰላማት፣ English with Afe YouTube channel እዩ። ሎማዓንቲ ኸዓ ኣዝዩ ገራሚ ዝኾነ እንግሊዝኛ ንባዕለይ ከምኡ ድማ ኣነ ዘምህርኩም ተምሃሮ ኸመይ ከም ዝኸኣሉ ሚስጢር ክነግረኩም እየ ማለት እዩ። ሕድሕድ እንግሊዝኛ ንኽትኽእል ወይ ከዓ ጽቡቕ ናይ እንግሊዝኛ ዘረባ ምዝራብ ክትኽእል ትደሊ ሰብ ወይ ከዓ ትደሊ እንተኾይንኪ እዚ ቻነል እዚ ሳብስክራይብ ግበርዮ ማለት እዩ፣ ወይ ከዓ ግበሮ። ሕዚ ዝነግረኩም ሚስጢራት ሓሙሽተ ቀለልቲ ናይ እንግሊዝኛ ሚስጢር ስለ ዝኾነ ሜቢ ናይ እንግሊዝኛ መምህራን ቅር ከይብለኩም ከይትቕየሙኒ፣ because just the secret is leaking። ሕዚ ሚስጢር እናወፀ ስለ ዝኾነ ማለት እዩ። So ከኽእልኩም ካብ ዝበልክዎም ሓደ ነገራት I do have many or we do have many hundreds of thousands of reasons that can make us better English speakers። ጽቡቕ ናይ እንግሊዝኛ ተዛረብቲ ክገብሩና ዝኽእሉ ብዙሓት ምኽንያታት ኣለዉ እዮም። እቲ ሓደን ኣዝዩ ዝቐለለን ነገር ግን ማንም ሰብ ዘይገብሮ ካብ ዝቐለለ ነገር ጀምር ወይ ከዓ ካብ ዝቐለለ ነገር ጀምሩ። ኣጆኺ ኣይትጨናነቒ። ኣታ ክእሎ ድየ ኣይክእሎን ድየ ከመይ ኢሉ ኣብኒ ዘሎ ወይ ከዓ ከምዚ ከምዚ ኮይነ ኣለኹ ገለ ከይትብሉ በቃ ኣቕልል ኣቢልኩም ተለማመድዎ። እንግሊዝኛ is very easy። እንግሊዝኛ ቀሊል ስለ ዝኾነ ማለት እዩ። ሕድሕድ ኩላና ንእንግሊዝኛ ዘለና ኣረኣእያ ክንቅይሮ ስለ ዘለና ካብ ዝቐለለ ነገር ንጀምር። ካብ ዝቐለለ ኸመይ ማለት እዩ ቲቸር ኣፌ እንተልኩምኒ፣ maybe difficult words ኣይተጽንዕ። ከም ናይ ኦባማ ወይ ከዓ ከም ናይ ቲቸር ኣፌ ክዛረብ ገለ ኣይትበል። ኣቕልል ኣቢልካ hi, my name, I go, I write, I do ገለ ዝብሉ ቀለልቲ ቃላት ምጽናዕ ከኣል። ብኡ እንተጀሚርኩም እንግሊዝኛ seriously ክትዛረቡ ትኽእሉ ኢኹም። ነገር ግን ቀለልቲ እዮም። ንምንታይ ካብ ቀሊል ጀሚረ? እዚ ደኣ ንቆልዑ እንድዩ ትብሉ እንተኾይንኩም ኣዝዩ ኣጸጋሚ እዩ። ምኽንያቱ ያው ቆልዑ ኣለኩም። ቆልዑ ሕድሕድ ናይ ቴሌቪዥን ነገር ቀሊል እዩ ከቢድ እዩ ከይበሉ ኣብ ሚድያ ብምክትታል እዮም ጎበዛት ዝኾኑ ማለት እዩ። So ሎማዓንቲ ቁፅሪ 1 ካብ ዝቐለለ ነገር ጀምር ማለት እዩ። ሎማዓንቲ ናይ ሻሂ ቡና ፕሮግራምና እዩ። ቲቸር ኣፌ ምሳኹም እዩ ዘሎ። ኣብ መንገዲ ንስኹም ኣብ ትነብርሉ ሃገር maybe ካናዳ ክኸውን ይኽእል፣ ኣሜሪካ ክኸውን ይኽእል፣ ጀርመን፣ some Arab countries ወይ ከዓ ኣብ ዝተፈላለዩ ናይ ኣፍሪካ ሃገራት ኣብ መንገዲ ተራኺብና ኣነን ንስኹምን ማለት እዩ። ሰላም፣ ከመይ ኣለኻ? ደሓን ዲኻ ቲቸር ኣፌ? ከመይ? እስቲ ሻሂ ቡና ንበል፣ ቡና ክጋብዘካ እሞ ማኪያቶ እንዶ ይኾነልና ተባሂልና ከፍ ኢልና ኢና ዘለና። ሞባይል ኣይትነኻኽኡ፣ ቴሌቪዥን ኣይትነኻኽኡ። ናይ ሕጂ ዕላልና ናይ 10 ደቂቃ ጥዕምቲ ዕላል እያ። እታ ጥዕምቲ ዕላል እዚኣ ድማ ቡና እናሰተና ማኪያቶ እናሰተና ኢና ብሓባር ንዝናነ ዘለና ኢለ እየ ሒዛ ዘለኹ። ካልኣይ ድማ try writing about yourself። ብዛዕባ ባዕልኩም ክትጽሕፉ መክሩ። በቃ ካበይ ክጽሕፍ? ስለ ዝነብሮ ሃገር፣ እንታይ ከም ዝሰርሕ፣ እንታይ ከም ዝበሃል፣ በበይ ክጅምር በቃ ኣይትበሉ። Okay, my name is Afwerk. I was born and raised in Mekelle, Ethiopia, and I want to be ገለ፣ I like እናበልኩም ቅልል ዝበሉ ነገራት ምጽሓፍ ጀምሩ። እሞ ኸዓ ብዛዕባ ባዕልኩም፣ ብዛዕባ ባዕልኩም ምጽሓፍ እንተኽኢልኩም ሓደ ስቴፕ ጀሚርኩም ኣለኹም ማለት እዩ። ከምኡ እናገበርኩ እየ ኣነ እንግሊዝኛ ክኢለ። To tell you frankly፣ ናይ ቀደም ቋንቋ ዝተማሃርኩላ ደፍተረይ ኣብ ገዛይ ኣላ እያ። እታ ደፍተር ልክዕ ኣብ ላዕሊ እንተገሊጽካያ ላይት ኢለ ጽሒፈ መብራህቲ ዝትብል ናይ ትግርኛ ትርጉም ኣለታ። ብጣዕሚ እየ ዝስሓቕ እሱ ክርኢ ከለኹ። ብስሩ ላይት መብራህቲ ምዃኑ እውን ድየ ዘይፈልጥ ነይረ ብል። ብስሩ በቃ ላይት መብራህቲ ምዃኑ ኣይፈልጥን ነይረ ማለት እዩ። ንስኹም ላይት እንታይ ማለት ምዃኑ ትፈልጡ ኢኹም። ያ ካልኦት ቃላት እውን ትፈልጡ ኢኹም። So ካባይ ብታሕቲ ኢኹም፣ ካባየ ብላዕሊ ኢኹም ዘለኹም ማለት እዩ። እዚ ኢኹም ክትርእዩ ከለኹም ዘለኩም። So you should start writing about yourself. You should start writing about your day. ብዛዕባ ባዕልኩም ምጽሓፍ ትጅምሩ ኣለኩም። ብዛዕባ መዓልትኹም ክትጽሕፉ ኣለኩም። I woke up early፣ ንግሆ ተላዒለ፣ and then I ate my breakfast፣ ቁርሲ በሊዐ። After that ክዳነይ ተኸዲነ፣ ካብኡ ንደቀይ ካብ ገዛ ናብ ቤት ትምህርቲ ኣብፂሐዮም ገለ እናበልኩም ክትፅሕፉ ኣለኩም ማለት እዩ። ዳያሪ ጌርኩም ክትሕዝዋ ኣለኩም። ንዓርስኹም መቸስ ኣይትሕሽውን። ሰባት ተዝኾኑ የስ ዋው ክትስሕቀኒ እዩ ከምዚ ክብለኒ እዩ ትብሉ። እታ ዝፀሓፍኩምላ ደፍተር ኣቐሚጥኩም ኣብ ውሕስቲ ቦታ ሲክሬት ኣብ ትብልዋ ተቐምጥዋ። ካሊእ መዓልቲ እውን and then ጎበዛት ትኾኑ ተለኹም ለውጥኹም ስለ ትርእዩ። Yeah, I have told you two rules in how to speak English fluently. እንግሊዝኛ ከመይ ኢና ጎበዛት ኮይና ንዛረብ ኣብ ዝብል ነገር ክልተ ነገራት ነጊረኩም ኣለኹ። Alright, ቅድሚ ናብቲ ሳልሳይ ምብፅሐይ ግን this is English with Afe YouTube channel. English with Afe YouTube channel ኢኻ ትከታተል ዘለኻ ወይ ከዓ ትከታተሊ ዘለኺ። ካልኣይ ክትረኽበኒ እንድሕር ደሊኹም፣ እንግሊዝኛ ክትከታተሉ እንድሕር ደሊኹም፣ እታ ናይ ደወል ምልክት ብምጥዋቕ ሰብስክራይብ ክትገብሩኒ ትኽእሉ ማለት እዩ፣ ወይ ከዓ ኣለኩም። And then if you subscribe me, all the videos I posted will come to you ማለት እዩ። ኩል ግዜ ፖስት ክገብር ከለኹ ናባኹም ስለ ዝመፅእ። Yeah. ሳልሳይ፣ stop translating. ትራንስሌት ኣይትግብሩ ብሰባት። እዚኣ እንታይ ድያ ዝነበረት ገለ። ንኣብነት ኣነ ክነግረኩም፣ በቃ መፅሓፍ ካብ ዓለም ዝፈትዎ መፅሓፍ እዚ እዩ፣ Poor Dad Rich Dad። በቃ Rich Dad Poor Dad ብጣዕሚ ናይ ዓለምና ካብቶም ኣዝዮም ገረምቲ ዝበሃሉ፣ እንግሊዝኛይ ክቕየር ካብ ዝገበረና ሓደ መፅሓፍ እዚ እዩ። እዚ መፅሓፍ እዚ ምንባብ ክጅምር ከለኹ ብጣዕሚ እየ ተሓጒሰ። ዋው፣ ኣነ ድየ Rich Dad Poor Dad ዘንብብ ዘለኹ እየ ኢለ። የስ፣ ዋው፣ ኣንቢበዮ ከ ትብል ዘለኻ ጎበዝ፣ ጎቢዝካ ኣለኻ ማለት እዩ። ካሊእ መፅሓፍ ወስኽ፣ ዘየንበብካዮ ከዓ ኣንብቦ። ዋ፣ መፅሓፍ ከንብብ ዓቕሚ ዘይብለ ትብል ዘለኻ ድማ ኣብ ታሕቲ ብዘሎ ስልኪ ቁፅረይ ደዊልካ እንግሊዝኛ ካብ 3 ክሳብ 6 ወርሒ ትሬኒንግ ውሰድ። መፅሓፍ ምንባብ ክትጅምር ኢኺ። ኣጆኺ፣ ንፍዕቲ ኢኺ ንስኺ። ዘይከኣል ነገር ዘየለ። ንምንታይ ዘይከኣል ነገር ኣሎ ኢልክ ትሓስቢ? ካብ ሃገር ወፂእኺ ወይ ከዓ ኣብ ውሽጢ ሃገር ኮንኪ፣ ኣብ ውሽጢ ዓድና ኮንኪ፣ ኣብ ውሽጢ ዓዲ ኮንኪ ብዙሕ ነገር ተኣምር እናሰራሕቲ ኢኺ። ከመይ ካብቲ ተኣምር እዚ እንግሊዝኛ ከቢዱ? ቀሊል እዩ ኣጆኺ። So call፣ ብዘብ ዝለሎ ስልኪ ቁፅሪ ብምድዋል contact me። ብዋትሳፕ ብዙሕ ነገር ከዕልለኩም እየ። ብዋትሳፕ ብዙሕ ነገር ክድግፈኩም እየ። I swear, I promise ማለት እዩ። So መበል ሳልሳይ፣ stop translating። ንኣብነት ትርጉም ብሰብ ትርጉመለይ በጃኻ ገለ ኣይንበል። የስ፣ Rich Dad Poor Dad ይብል ኣሎ። እንታይ ማለት እዩ ቲቸር ኣፌ ገለ ከይትብሉ። ሪች እንታይ ማለት እዩ? ሃፍታም። ዳድ ማለት ኣቦ። ሃፍታም ኣቦ፣ ድኻ ኣቦ። በቃ እዚኣ እያ እታ ትርጉም። ካሊእ ዝተፈለየ ትርጉም ኣየምፀላን። ምክንያቱ this is Rich Dad Poor Dad። ሃፍታም ኣቦ፣ ድኻ ኣቦ። እንታይ ማለት እዩ ሃፍታም ኣቦ፣ ድኻ ኣቦ? ኣብ ውሽጢ ኣንቢብና ኢና ንረኽቦ ከመይ ምዃኑ። So stop translating. Stop caring about grammar. ብዛዕባ መብዛሕትኡ ግዘ ሰባት እንግሊዝኛ ክዛረቡ ዝፅግመሎም ነገር ስለ ግራመር ስለ ዝጭነቑ እዮም። ትኽክል ድየ ዘለኹ? ተረዲእኒ ድዩ ዘሎ? ኣይተረድአንን። ውይ፣ ሓለቓይ ዝሰሓቆ እኮ ንዓየ እኮ እዩ። ኣይ፣ ናተይ እንግሊዝኛ እኮ በቃ ብሰንኪ ናይ እንግሊዝኛ ክእለተይማ ዕቤት እንትን ክብል የብለይን። So ገለ ወይ ከዓ በስመ ኣብ ኣታ መልክዕኻ ግርማ ሞጎስካ እኮ ከቢድ እዩ፣ ግርማ ሞጎስኪ ከቢድ እዩ ክብለኒ ሰብ፣ ካብኡ ግን ዘይፈልጥ ኮይነ እዚ መልክዕ እዚ ቁመና እዚ ሒዘ ክመሃር ክኣምነኒ ክእል ሰብ ኣይትበሉ፣ ፀገም የብሉን። ክብሪ ክብሪ ፅቡቕ እዩ፣ ግን እቲ ክብሪ ኣቐሚጥና እንግሊዝኛና ድማ ንምሃር። So stop caring about your grammar. ግራመር ኬር ኣይትግበሩ። Me go come ቲቸር ኣፌ drink coffee እንታይ ኢልኩም? በቃ I come and sit having a coffee with ቲቸር ኣፌ ከም ዝበልኩም እዩ ዝሕሰብ። Me go come drink coffee ቲቸር ኣፌ። ዋው፣ በቃ ከምኡ ኢልካ እዩ ዝጀመረ እንግሊዝኛ። ኣጆኻ፣ English is very easy። ካሊእ ክነግረኩም፣ ካሊእ ያ now ዩቲዩብ see call ዋትሳፕ ቴሌፎን ናምበር talk ቲቸር ኣፌ እንታይ ኢልኩም? በቃ ኣነሲ ኣብ ዩቲዩብ ስልኪ ቁፅሪ ረኺበስ ናብ ቲቸር ኣፌ ደዊለ የዕሊለዮ ምዃኑስ በቃ I understand it። ምክንያቱ እንግሊዝኛ ከምኡ እናበልካ ኢኻ ጎበዝ ትኸውን ማለት እዩ። ወይ ከዓ today I am very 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 happy. Me my baby go school, the teacher your son good good good, your son good he say እንታይ ኢልኩም? ሓሪፍ እንግሊዝኛ እዩ ሕዚ እውን። ንስኹም ክትብልዎ ዝደለኹም ሎማዓንቲ ፅቡቕ መዓልቲ እዩ ነይሩ። I have taken my kid or my baby to school. ናብ ቤት ትምህርቲ ወሲደዮ። እቲ መምህር ድማ ወድኺ ፅቡቕ ኣሎ፣ ንፉዕ እዩ ዘሎ፣ ፅቡቕ ኣሎ ኢሉ ኣንጨብጭብሉ ምዃኑ people will understand it። በቃ ከምኡ ይርድኦም ማለት እዩ። After that you're going to be a better fluent speaker day to day ማለት እዩ። ኣብ መወዳእታ watch movie attentively። ፊልሚ ብተደጋጋሚ ተኸታተል። ፊልሚ ብተደጋጋሚ ተኸታተል። እንድሕር ፊልሚ ዘይትከታተል ኮይንካ ግን ኣፀጋሚ እዩ ማለት እዩ። እስቲ ኣብ ታሕቲ ብዘሎ ስልኪ ቁፅሪ ደዊልካ ብዋትሳፕ ከመይ ክኽእል እየ፣ እንተጀሚረ ኦንላይን ክላስ ከ ክንደይ ግዜ ይወስደኒ ኢልካ ትጭነቕ ዘለኻ ብዋትሳፕ ደዊልካ ርኸበኒ። ምስ ረኸብካኒ ክነግረካ እቲ ምስጢር ብዝበለፀ ብሰፊሑ ከነዕልል ኢና ማለት እዩ። Yes, so ኣብ ሰሙን ሰለስተ ግዜ እናተምሃርካ ዝመረፅካዮ ግዜ ኣብ ዝመረፅክዮ ቦታ ኣብ ዝመረፅካዮ ቦታ ኮይንካ ትመሃር ኢኻ። ከመይ እዩ ኣበይ እዩ ዝብል በቲ ኣብ ታሕቲ ዘሎ ተፃሒፉ ዘሎ ናይ ዋትሳፕ ነምበረይ ብምድዋል እንግሊዝኛ ኣብ ዝሓፀረ እዋን ተዛራባይ ክገብረካ እየ ማለት እዩ። ባዕለይ ባዕለይ ከምህረካ እየ፣ ባዕለይ ከምህረካ እየ። ጥራሕ ንስኻ ኢጎኻ ኣወግድ፣ ኢጎኻ ስበር። ዋ ኣነ እኮ ቆንጆ እየ፣ ኣነ እኮ ከመይ ዝበለ ቁመና እዩ ዘለኒ፣ እዚ ሒዘስ ክኣምነኒ እቲ መምህር? ግደፍኒ በጃኻ ኣልማዝ ሓፍተይ፣ ወይ ከዓ ግደፈኒ በጃኻ my brother ገለ ኣይትበሉ። ሪስፔክት እቲ ኢጎ ነቐምጦ። And then, yes, we are going to be very good fluent speakers. All right, okay. So watch movies attentively. ፊልም ክትሪኡ ከለኹም እስቲ ብደንቢ ተኸታተሉ። ክንደይ ቃላት ካብዛ ፊልም እዚኣ ሒዘ ኢልኩም ሪከርድኩም ስበሩ። ተዘይኮይኑ ፊልሚ ናረእኹም ናረእኹም ጭንቕ ኢልኩም ኣይትረእይዎ። እንግሊዝኛ ንምኽኣል ናተይ ናይ እንግሊዝኛ ቪድዮታት ፖስት ክገብር ከለኹ ወይ ከዓ ክዛረብ ከለኹ እንታይ ኢሉ ኢልኩም ጭንቕ ኢልኩም ኣይትስምዑ። ኣቕልል ኣቢልኩም ኣንደርስታንድ ድዩ ዝበለ ገለ ክትብሉ ኣለኩም። ኣንደርስታንድ ድያ እስቲ ገለ ክትብሉ የብልኩም። በቃ ሲምፕሊፋይ ኢት፣ ኣቕልል ኣብልዎ ማለት እዩ። So ከም ተለመደ this is English with Afe YouTube channel። ሰብስክራይብ ዘይገበርኩም ሰብስክራይብ ብምግባር ቤተሰብ ኩኑ። ሰብስክራይብ ዝገበርኩም ድማ we are not teacher and students፣ ንሕና መምህርን ተምሃራይን ኣይኮንና። ኮታስ ንሕና we are friends፣ መሓዙት ኢና። ኣብ ዝተፈላለዩ ሃገራት ኮይንኩም ትከታተሉኒ፣ ኣብ ናይ ኮሜንት ቦክስ ዘለኩም ኮሜንት ተቐምጡለይ። ብናይ ዋትሳፕ ነምበረይ ብምድዋል ድማ ቲቸር ኣፌ ጎበዝ ኢኻ ዘለኻ፣ ደስ እዩ ዝብለኒ፣ በርትዕ፣ ኣብ ዝለዓለ ቦታ ክርእየካ ደሊ እየ ዝትብላኒ ዝትብሉኒ ሰባት ድማ ብጣዕሚ እየ ዘመስግን። በዚ ፅቡቕ ስራሕ እዚ ንክቕፅል ስለ ትገብሩኒ ዘለኹም ማለት እዩ። Thank you very much. This is English with Afe YouTube channel. I love you all. See ya.